الفيلم زجمر حانت غال مكينة بارك مغبر خوينا نابتا قيح مكينة ناتوت حدا سب دحريتا يمصمو ناب مكينو ناغوتته اتو بمقصال اونن اجتحافت كيدنن اب عراتم دقيسم نهالو سراحتنيو ماغي تاتمو قسقساتم قرصونا سراحتلهم تلاون ابو امص نماغون لما انت بتعم ملك الكيلو كزاروا جماره يخوننبر سبيت مصطو دحر قرصون سباين سبيتن دقم سعيموم ناب سرحم كدو ماغون اتم قلعنا بيت تمرت صحتو ام مكينا خويناون ناب يونيفرسيتي زملكتو سكولارشيب تشك غبرت كابو ناب غزاته مليسا قحم حصابن غزام صراين جمرت مسوداتون ابت موغي ماشينا غويت سخونه سمصيو بدحريتا نخا غصاته زرتون ابوتن قلعو فريدريكي بغزينا غزو مملاسون تغرمت نسون حابرنا نابساونا باز نؤتو يلحاتتا نساغن حغوستي نورت كوينغن دنگت سبيتو مصت فريدريكون بغزي ممصا تغرم سبيتو نماغ حدش كدان غزيات لا مصيا سلازنبرت هابتا ماغيون امسغينا قولا ختمصنا بيت تمرت خدت مسمشيون حبيركنا واين ستي تبلواون ايمچونن بمبال نام حزا انا خدت سرخبتاون فريدريك يشغرنلو مسو خدقسون يدل يبلتا وسيخاون اتيمبرست خمس تقبلا كوينغن حزت سرح زلا سرح خمس تمچوان اتم قلعون كم تفوتو من اينو خم تمرص كم تصقمتن ونحبرتا محازاون قلع قلم ليت بلي ابا على خط كوري بلتا محازاون نام حساب يركدت دنگت بدحريا مزنبر ودون عيننا عين تفاططو ناب غزا بمخادون تاي كتكبر كم زلوا محساب جمرت قلعو ويس يونيفرسيتي صبحيتو تلعيلا كملو من قلع قرص داليا لبيت تمرت قلم مصحا بزعبا وساني اخت نغرم ولد صوعتم قدم مزراباون لصبق سن مغبار كيدوم كما مسغني دس بنا يكساد هبل بركتولا بمغصال فريدريك كتنغرنا يلك زنبركي انت ايوبلا دساون نخبدا تخونون يونيفرسيتي خم تاتون سرحا خم تغرفن نغرتم اتا سبيتن نتنقلعن بطعم حزن الساون بشفت خسر خموكرين تبلتم فريدريك جن بفصم يخونن ايتغرفين بلا نبين خزار وكب مبالون نابكال يخفل حيزوا خد نختقرون كامنا فتن يخوننبر بوساني اصني عيازلا اش نختقري كاري اخن غبرل كتدوليه ነገር አለ ደሞ ባልሆነ ሐተታ ናባ በመጽጋውን ከስዕባን ተፈተነ በጽፍዒቱ ቋዕቶ ንሱን በንደት ተባሪር ከለ خبላ ማጊ በስርዓት ኳተን ቆልዑ ተሰናቢተየም ከኸየት ተወለተውን ሳንጣ ኺስ ኩጽ በላ ማጉን እና በኸየት መኪና መግናሕ ጀመረት ናይቲ ቤተሰብ ፎቶና ራእይቱን በመፍላይ ሓዘነት ቡና ከተሰቱን ናብ ሓደ ሬስቶራንት አቶ ታወይተሩን ዝኾነ ነገር ከም ዘጋጠማታ ዓዘበታ እትደልየ ቡናውን በነጻም ጽእትላ ሹዕ ምሸቱን ናብ ተኸደ ቦታ ስለ ዘይነበራ ንመሓዛ አና ተደወለት ላውን ስልካ ዓጾው ይነሩ ሓደ መኪናውን በፍጥነት ሞጽ ይኸገጭ ወፈተን ከተመልክቱን ናብ ፖሊስ ጣቢያ መጸት ኣብቲ ጣቢያውን ኣብቲ እንዳመስተ ዘፍጥጠላ ዝነበረ መርማሪ ኤሰን ረኸበቱ ኤሰንውን እርግጸኛ ዲኺ ምናልባሽ ንዓኸ ገጭ ዘይሓሰቦ ኸውን ይኽእል ይበላ ካብኡ ንሳ ስራሕ ፍሬድሪክ ካብ ስራሕ ከም ዘባራራ ነገረት ሙሉእ ሽሙ ምስ ነገረቶ ድማ ድባቡ ተቐየረ እሱውን فريدريك حيال سبي بزي مرداتا خيدي كحتى يخيل بلا جن او زخونه غزي صقم زغاطما نختدوللو سلك قطر هابر اموداتاون محازا سلكا وريا دولتلا غزا مصيا تحدرون نغرتا كوين جن ماغي عرات سلازي حاسكو اي مصن بلتا وسيخاون صباحب كالي غزا سرحتنيا نقول وقت قصر انترفيو كم زلوا نغرتا ماغي نت ريسبشن غزا كتكفل بورصا ساناتو بترقرشون نحد ليت زخون كفلتو صباحيتو نغو حنت سبيتي مسكلوانا غدت ناي سوري سار خبت ماغن فريدريك دويلا ابغز ابورس ارسي انت خوينا خدل لحاتتو السون اب ايد حيزنا هلوه ايراخون بوال حسوا بورساون انداو حاف دربيو وينغن بعلت غوز كريستيان رايتو بتمساسل ساعات مرمر ايسنن مسارحتن تدربي استرخبر ايسنا مرمري ماغون ناب تحدش انترفيو كدت اتسوايون تقبلنا كلنا كتجمر تخلي خنا بله سلك تدوللو سلكنا تزاربن هالوون كنتا تغير نماغون عينو قطره كنكيدو ماغون نمحازا ادويلا اوزينا فريدريك سرحايو بزلو وركبيه كيقطر غيرو نبلتا ناي فريدريك سبيت سلك دويلاون بورصا خابت انداغو حفره خيبيو بمبال نغرتا سبايه زي فلطون كان راخوي دلي بلتا كلتين ون تراخوا كريستن ون بورصا هابت بمقصال بعال غزاي وص زبلسبي كوينغن ندوق يوهابو يبلتا ماغون سواي كقتلني فتنلو
ስራሕውን ከይቁፀር ይሰርሕ ኣሎ በለታ ኮይኑ ግን ክርስቲና ያመነታን ማጎውን ሙሱእ ክድቅስ ሓቲትን ነይሩ እምቢ ስለ ዝበልክዎ ድማ ካብ ስራሕ ኣባሪረን በለታ ክርስትን እውን ብጣዕሚ ደንገፀት ሽዑ ምሸት ማጊ ደቂሳ ንሃለወት ዝኾነ ሰብ ገዛ ሲራኣቱ ንመርማሪ ኤሰን እውን ደወለተሉ መፂኡ እውን ኣረጋጋዕ ንፅባሒቱ ነታ ብነፃ ቡና ስትየታ ዝነበረት ሰበይቲ ኸይዳ ስራሕ ተሃልዩ ሓተተታ ማጊ ዝኾነ ዓይነት ስራሕ ልምዲ ተዘይሃለዋ እውን ስራሕ ክትህባ ተስማዕምዐት ጽባሕ መጽይኸውን ለመምድ ግበረ በለታ ኣብቲ ቀጻል መዓልቲ ኦውንን ከይደንን ኣብ መንገዲ ረኸብዋ ናይ ቀደም ሰራሕተኛኦም እውን ጸገም ገጢምዋ ከም ዝነበረ ተዓዘበ ነቶም ቆልዑ ድሕንነት እውን ተጨነቐት መሓዛ ኣና እውን ግደፍዮም ኣብዚ ነገር እዙይ ኣይትእተው በለታ ማጉ እውን ካብታ ወይተር ተደወለላ ኮይኑ ግን ብዘይፍለጥ ምኽንያት ከም ዘይትቆፅራ ነገራት ኣብ እዝና እውን ዓፀወታ ማጉ እውን ብጣዕሚ ማረር ካብኡ ፍሬድሪክ ናብ ዝሰርሐሉ ካምፓኒ ኸደ ንሱ እውን ንኸይትቁፀር መእዘዚ ከም ዘውፀላ ነገራ ቅድሚ ሕዚ ከምቲ ዝለመንኩ ኸይ ሕዚ ንስኺ ክትልምንን ንምርኣይ ደስ ይብል ንበላ ካብ ቢሮ ይውፅእ ድማ በላ ትወፅእ ክትብል እውን እቲ ሊፍት ከም ዘይሰርሕ ተዓዘበት በቲ ደረጃ ምውራድ ክትጅምር እውን ዝኾነ ሰብ ደድሕሪኣ ተኸተላ ናብ ዓይኒ እውን መርዚ ነፍሐትሉ እሞ ፖላዊስ እውን መፂኦም ሓዘው ፖሊስ እውን ድሕሪ ህዚ ከይትሰጊ ዝከታተለኪ ዝነበረ ሰብ ተታሒዙ ይበላ እሳ እውን እርግፀኛ እየ ዘይኮን ገዛይ ሲራኣት ዝነበረ በለቱ ቡና ንስተይሉ እውን ሒዝዋ ኻድ ፍሬድሪክ መሳይት እዚ ሓዲር ክይሉ የሽግራ ከም ዝነበረውን ነገረቱ ኤሰን እውን ብዘይ መረዳእታ ዝኾነ ነገር ክገብር ከም ዘይኽእል ትነግራ ተናዲዳ ገዲፋቶ ኸደት ንፅባሒቱ መሓዛ ኣና ኣብቲ ትሰርሐሉ ቢሮ ስራሕ ረኸበትላ ሽዑ ምሸት እውን ክርስትን ንማጊ ደው ኢላ በዓል ገዛ ፍሬድሪክ ገዛ ስለ ዘይህሉ ንሎማዓንቲ ብቻ ቆልዑ ፅንሕኒ በለት መሓዛ ኣና ግን ደስ ኣይበለንን ተትቐረየኪ ይሕይሽ በለት ኮይኑ ግን ማጊ ይሰምዐታን ከፅንሓየ ኢላ ኸደት ኦውንን ከይደንን እውን ምስ ረኣይዋ ደስ በሎም መርማሪ ኤሰን ድማ ናይታ ዝሞተት ቆልዓ መኪና ሕብሪ ካብ ሰማያዊ ናብ ቀይሕ ከም ዝተቐየረ ካብ መካኒክ ሰምዕ ማጊ ኣብ ናይ ቀደም ክፍላ ምስኦም እናሃለወት ንሳ ዘይፈለጠቶ ዘልዕልዋ ፎቶታት ረኸበት ኣብ ናይ ቀደም ክፍላ እውን ዝተሓበአ ካሜራ ከም ዝነበረ ረኣየ ኤሰን ንማጊ ደው ኢሉ እውን ብፍጥነት እቶም ቆልዑ ሒዝኪ ካብኡ ውፅእ በላ እታ ሞይታ ዝተረኸበት ቆልዓ እውን ቅድሚ ኣብ እንዳ ፍሬድሪክ ትሰርሕ ዝነበረት ጓል ምዃና ነገራ ፍሬድሪክ ኣብ ማጊ ምክሮ ዘሎ ነገር ኣብ ኣተሳኺዑሉ ገይርዎ ከም ዝኸውን እውን ነገራ ብተመሳሳሊ ሰዓት ድማ መሓዛ ማጊ ኣና ብመኪና ተገጫ ሆስፒታል ኣትወት እቲ መርማር እውን ንፍሬድሪክ ናብ መመርመሪ ጣብያ ኣምፅኦ ኤሰን እውን ብዛዕባ ናይ ቀደም ሰራሕተኛን ማጊን ሓተቶ ኮይኑ ግን ኩሉ ነገር ከም ዘይተፈጠረን ከም ዘይፈለጠን ክሓደ ማጊ ዝረኸበቶም ፎቶታት እውን ኣርአዩ እቶም ፎቶታት ምስ ረኣየ ምዝራብ ኣቋረፅ ጠበቃይ ዘይመፀ ይዛረበን እውን በሉ ማጊ እውን ናብ ክርስቲን ከደት ፍሬድሪክ እውን መፀ ንሰበይቱ እውን ተቆጣዓ ማጊ ኣብዚ ምስ ረአየት ካብ ገዛ ወፅያ ክትሃድም ተኸቲሉ ሓዛ ኮይኑ ግን ሰበይቱ ክርስቲን ብድሕሪኡ ወቂዓ ወደቕ ንማጊ እውን ክትወቕዓ ኣስሒታታ ወደቐት ክልቲኦም ምስ ነቑሑ እውን ተኣሲሮም እዮም ዘለዉ ኣብ ቅድሚኦም እውን ክርስቲን ካራ ሒዛ ደው ኢላ እያ ዘላ በሰዓት እዚ እዩ እዛ ናይ ቀደም ሰራሕተኛ ክርስቲን ከም ዝቐተለታ ዝፈለጡ ሰብኣያ ነታ ሰራሕተኛ የሪኣ ብዝነበረ ባህሪ ቀንያ እያ ቀቲላታ ፍሬድሪክ ከም ገለ ገይሩ ኢዱ ብምፍታሕ ወቂዒነት ትኻራ ደርቤት ክርስቲን ክትሃድም ክትብል እውን ማጊ ወቂዓ ዓርሳስ ሕተታ መርማሪ ኤሰን ይመጽእ እሞ ንማጊ ጥምጥም ኢሉ ሓቆፋ ክርስቲን እውን ተኣሲራ ኸደት ጠፊኣ ዝነበረት መኪና እውን ኣብ ናይ ገዝኦም ጋራጅ ስለ ዝተረኸበት ከም መረዳእታ ተተሓዘሎም መሓዛ ኣና እውን ሕሽኑ እዩ ገዛይ ክመጽእ የበለታ ማጊ ንኤሰን እውን ግጥመ ቢላ ሰዓመቱ ኦውንን ከይደንን እውን ንግዙእ ምስ ማግን ኤሰንን ምንባር ጀመሩ እቲ ፊልም እውን ኣብዚ ይውዳእ ክቡራት ናይ ማዕፀናት ዩብ ተኸታተልቲ እቲ ፊልም ከም ዝፈተኹም እርግፀኛ እየ ሕዚ እውን ካብቶም ትርእይዎም ዘለኹም 4 ፊልምታት መሪፅኩም ተጋበዙልኝ ነዚ ቻናል ሓድሽ ተደኣ ኮይንኩም ሳብስክራይብ ብምግባር ነዚ ቪድዮ ድማ ላይክ ብምግባር ቤተሰብ ይኹን እዩ ሰሰናይ ንዓኹም